ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን? ስለቲ ትህቡና ዘለኹም ሃናጺ ርእይቶ ብሽም ተኸታተልትን ኣቕረብትን መደባት ሲነማ ሰመረ ከነመስግነኩም ንፈቱ። እሞ ንመዘኻኸሪ ኣብ ዝሓለፈ መበል 13 ክፋል ዛንታና ዮናስን መዝሙርን ብሓንሳብ ከም ዝደቀሱን ርክብ ከም ዝፈጸሙን፣ መዝሙር ድማ ንፈለማ እዋን ድሕሪ 2 ዓመት ጽቡቕ ስምዒት ከም ዝተሰምዓ፣ ሉና ድማ ህይወታ ብሞት ክትቀጽዓ እናተበገሰት እንከላ ኣብ ገዝኦም ዝነበረት ጥቕሲ ከም ዘንበበታን፣ ድሕሪ እታ ጥቕሲ ምንባባ ድማ እቲ ሓሲባቶ ዝነበረት ከም ዘዋደቐቶ፣ ራሄል ድማ ንኣማን ኣብ ካርቱም ከም ዝረኸበቶን ምስ ኣደ ወዱ ፍትሓዊትን ወዱን ከሎ ድማ ነቲ ዛንታ ንፍትሓዊት ከም ዝነገረታን ፍትሓዊት ሰንቢዳ ገዲፋቶ ከም ዝኸደት፣ ኣማን ድማ ሓሪቑ ንራሄል ብጉስጢ ከም ዝተሳህላ፣ ዮናስን መዝሙርን ድማ ንባጽዕ ከም ዝኸዱን፣ ሳምሶን ሰብኣያ ድማ ባጽዕ ወሪዳላ ምስ ሓድሽ ኣፍቃሪኣ ምስ ሰምዐ ብዘይ መደቡ ናብ ባጽዕ ከም ዝኸደን ኣብ ገርግሱም ድማ ፊት ንፊት ከም ዝተራኸቡ፣ ፍትሓዊት ድማ ድሕሪ 5 መዓልቲ ናብ ናይ ኣማን ገዛ ከም ዝኸደትን ንኣማን ይቕረ ከም ዝበለትሉን ተኸታቲልና ነይርና። መበል 14 ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ትስዕብ። ባጽዕ ኣብ ገምገም ቀይሕ ባሕሪ መዝሙር መሐንበሲ ጥራይ ወድያ ዝረኣያ ሳምሶን ኣዒንቱ ብጠመተ ክነጥባ ደለያ። ቅድሚኡ ኣብ ዓራቱ ርእይዎ ከም ዘይፈልጥ ቅርጻ ብፍሉይ ተመሰጠሉ። ልቡ ብህርፋንን ቅንእን ክትስነፍ ተፈለጦ። ምስ ዮናስ ስለ ዝነበረት ከኣ ተወሳኺ ቅንእን ሕርቃንን ተሰምዖ። መዝሙር! ባሕሪ ቅድሚ ምእታዎም ሳምሶን ጸወዐ። እንታይ ደኣ ከምኡ ይሓይሽ? በዓልቲ ሓዳር ምስ ጎበዝ እሞ ኸኣ ኣብ ባሕሪ? ብምባል ቀሪቡ ሰላም በላ። ንዮናስ ከኣ ናብ መዝሙር እናጠመተ ኢዱ ንሰላምታ ሰደደሉ። ተግባራቱ ቅጭ ዘምጽኣሉ ዮናስ ከምዛ ኣቓልብኡ ምስኦም ዘየለ ኢዱ ከይሰደደ ክሳዱ ጠውዩ ናብቲ ባሕሪ ጠመተ። ኢድ ዮናስ ንምጭባጥ ብንዕቀት ዝተሰደት ኢድ ሳምሶን ኣቓልቦ ምስ ሰኣነት ናብ ቦታኣ ተመልሰት። ካብ ላዕሊ ናብ ታሕቲ ምሉእ ኣካላት መዝሙር ክዕዘብ ዝጸንሐ ሳምሶን፣ ይቕሬታ፣ ሓንሳእ ከዘራርበኩም ደለኹ። ኣታ ነብሲ፣ ሕጂ ክትሕምብስ እያ። ዝዝረብ እንተሊካ ሸምዲድካዮ እሞ ጽናሕ፣ ምስ ወጸት ተርክበሉ ኢኻ። ጉዳይካ ህጹጽ ድዩ? ወይ ድማ ሓምቢስካ ትኽእል ተኾንካ ንዓናይ ሓምብስ። ዮናስ ክብሎ ዝደሊ ብትዕቢት ገለጸ። ባጽዕን ደቂ ባጽዕን ንኽቡር ጋሽኦም ንቕድም ምሕምባስ እዮም ዘጋብዝዎ። ብጾትና ኣትዮም ስለ ዘለዉ፣ ንስኻ እውን ንዓናይ ምሳና ሓምብስ። እታ ሕማቕ ምዝራብ ዘይትፈቱ መዝሙር መቕለል ኢላ ተወከሰቶ። ኣበሃህላኣ ነቲ ትርር ዝበለ ናይ ዮናስ ዘረባ ማእከላይ ሚዛን ኣትሓዞ። ጌና ግን ሳምሶን ብናይ ዮናስ ዘረባ ቅጭ መጺዎ ነበረ። ንዘረባ መዝሙር ዕሽሽ ኢሉ ድማ ናብ ዮናስ ወዲ ገብረ ጠመተ። ሓምቢስካ ትኽእል ተኾንካ ከኣ ኢልካኒ። ሓምባሲት ደኣ ብህጻነይ እንድየ ዝፈልጣ። ኣብ ቀላይ ይሕምብስ፣ ኣብ ባሕሪ ይሕምብስ፣ ኣብ ህይወት ይሕምብስ። ከምዚ ዝርእየካ ባሕሪ መጀመርያኻ ይመስለኒ። ብምባል ሳምሶን ነብሱ ኣዕትብ ኣበላ። ጽቡቕ፣ ንኽልቴና ተለማምደና። ክልቴና ሓደስቲ ፍቑራት፣ ሓደስቲ ተለማመድቲ ሓምበስቲ ኢና። ብምባል ዮናስ ብንዕቀት ጠመቶም። መኣስ ደኣ ናብ ኣፍቃሪ ተቐይርካ ወደይ? እሞ ኸኣ ምስ በዓልቲ ሓዳር? ሳምሶን ምልክት ዘይምድሃል ንኸንጸባርቕ ፍሽኽ በለ። ቀጺሉ ድማ፣ መዝሙር፣ ከምኡ ይሓይሽ? ሓተታ። እውይ! ኣቲ እንታይ ኢኹም ኮንኩም? ሳምሶን፣ ኣነ ነጻ ሰብ እንድየ፣ ኣብ ህይወተይ ከም ድሌተይ። ክተሓባበረካ ግን ክዳንካ እሞ ቀይር፣ ኩላትና ንሓምብስ። ንዘናጋዕ። ድሓር ኮፍ ኢልና እናተመሳሕና ክንዕልል ንኽእል ኢና" ምስ በለት ዮናስ ብዘረባ መዝሙር ነደረ። "መዝሙር ኪድ እንዶ ምሳ ሓንብሲ፣ ምናልባት ገይርዎ ዘይፈልጥ ከይከውን እሞ ጣዕሳ ከይህልዎ።" "ኣይተፈራራሓይ ኣባ እሞ።" ሳምሶን ከናፍሩ እናነኸሰ ገጹ ኣሰረ። "ሳምሶን ዲኻ ሽምካ ሓቀይ? ኣይትተሃወኽ። ሓልዮትን ፍቕርን ትማሊ ሓሊፍካ። ካብ ሎሚ ንደሓር መዛግብ ምግንጻል ጥራይ እዩ።" ወዲ ገብረ ኣባጨወሉ። "ከመይ ዝበሉኻ ኢኻ ወደይ? ምስ በዓልቲ ቤተይ ባሕሪ ክትኣቱ ይረኣየካ ኣሎ? ባህልን ሕግን ኣይትፈልጥን ዲኻ? ኣታ ዓንጃል፣ ንኽትፈልጥ ብኽብረተይ ዝመጸኒ ይፈቱን እየ። ክብረተይን ክብረት ኣፍቃሪተይን ዝትንክፈለይ፣ ብፍላይ ግን ክብረተይ። መዝሙር ድሌትካ እንተልይዋ፣ ካብ ሕጂ ጀሚራ ርክብኩም ክትሐድሶ ትኽእል እያ። ሽማግለ ሰዲድካ ኩነታትካ ክተመዓራሪ ትደሊ እንተሊኻ ኸኣ፣ ሓገዝ እንተኾነካ ማይ ባሕሪ ትሓጸብ። ምሳና ክትሕምብስ ትኽእል ኢኻ። ብዝተረፈ ካልኣይ ግዜ ዘይከውን ክትዛረብ ከይሰማዓካ። እዚ ቦታ ቦታ ፍቕርን ሰላምን ስለ ዝኾነ እምበር፣ ደምካ ምስዚ ማይ ባሕሪ ምሓወስክዎ። ሰነፍ፣ ሰነፍ እየ ሰነፍ። ኣላ ንስኻ ደመይ ከኣ ዘይፈለጥካኒ፣ ፈቲኻ ጸሊእካ መዝሙር ኩሉ ግደፎ። ሳምሶን፣ ክፈልጠካ ኢለ ኣይጽዕርኒ። እንታይ ኢኻ? መን ኢኻ? ኣይምልከተንን እዩ። መዝሙር ናትካ ድያ? ውሰዳ። ዘረባ ዝበሃል ከይትውስኽ። ብዝኾነ ኣነ ከምቶም ካልኦት ዓይነት ሰባት ከይመስለካ፣ ንኹሉ ህይወት ርእየዮን ፈቲነዮን እየ። ዋላ ሓንቲ መዓልቲ ህልኽ ዝመልኦ ናይ ቆልዑ ዕባራ ሓሳብ ሓሲበ ኣይፈልጥን እየ። ሓይለይ ኣብ ውሳነ እዩ። እሞ ኣነ ዘይምንጠል ሞት ኮይና ትምጻእ ዝብል ፈንጣሕጣሕ ኣሕሊፈዮ እየ። ሳላ ግዜ ንኹሉ ኣርኪበሎ እየ። ብዝኾነ ብዙሕ ስለ ዘየድክመካ ብዙሕ ኣይትፈክር። ይቕሬታ፣ ብውሳነይ ዋላ ሓንቲ መዓልቲ ተጣዒሰ ኣይፈልጥን እየ። ንስኻ ኸኣ ጣዕሳ እንተሊካ ቻው። ንስኻ ጣዕሳ እንተሊኪ ቻው። ጽቡቕ ዕድል። ብምባል ወዲ ገብረ ንሰላምታ ኢዱ ናብ መዝሙር ሰደደ። ንኽትምርዖ ምሽ ዓዲምካኒ ነይርካ? እንታይ ኮንካ ንዓ ሒዝካያ ዘይመጻኻ? ሳምሶን፣ ቆልዓ ኣይትኹን። ኣብ መንጎይን መንጎኻን ዝነበረ ውዕል ምስ ኣብቅዐ፣ ምስ ዮናስ ውዕል መስሪተ። ወደሓንካ፣ ካልእ ዘረባ እንተወሲኽካ፣ ኣነ እውን ክውስኽ ምዃነይ ክርድኣካ ኣለዎ። ብምባል ቅርብ ኢላ ሕሹኽ በለቶ። ሳምሶን ብሕርቃንን ጣዕሳን ከናፍሩ ነኸሰ። ወዲ ገብረ ድማ ኣብ ገርግሱም ብጓል ተባኢሱ ከይበሃል ስምዒታቱ ውሒጡ ናብቲ ባሕሪ ገጹ ተንቀሳቐሰ። መዝሙር እውን ድሕሪ ደቓይቕ ኣርከበቶ። ሳምሶን ከኣ ነቶም ተተሓሒዞም ውሽጢ ባሕሪ ዝኣትዉ ዝነበሩ መዝሙርን ዮናስን ይጥምት። ገርግሶም ብድምፂ ሓንበስትን ድምፂ ባሕርን ማዕሪጉ ነበረ። ናይቲ ከባቢ ጽባቐ ንሳምሶም ግን ይረኣዮ ኣይነበረን። ኣብ ካፈታት ከተማ ካርቱም ክዘናግዑ ዘምሰዩ ኣማንን ፍትሓዊትን ምስ ወዶም እናተጻወቱን እናሰሓቑን ንገዝኦም ኣምርሑ። ፍትሓዊት ዘይከምቲ ዝሓለፈ ንከተማ ካርቱም ኣይጸላኣቶን። ኣማን እውን ምስ ስድርኡ ዝተጠራነፈ ኮይኑ ስለ ዝተሰምዖ ስደተኛ ምዃኑ ኣየስተውዓለሉን። ሱዳን ፈተዋ ካብ ዝተፈላለየ ጸቕጥታት ስለ ዝተገላገለ እዩ ዝመስል ናጽነት ተሰምዖ። ኣብ ገዝኦም ምስ ኣተዉ ኣማን ናብ ወዱ ቅርብ ኢሉ ኣዕሚቑ ኣስተንፈሰ። "ኢዳ ኣማነይ?" ገጹ ደስ ስለ ዘይበላ ፍትሓዊት ሓተተት። ኣማን ግን ኣይመለሰላን። ነቲ ክሰምዖ እምበር ክርድኦን ክምልሰሉን ዘይክእል ወዱ ክዛረቦ ጀመረ። "መራ ወደይ፣ ንኹሉ ዝበደልኩኻ ኣይትሓዘለይ። ክሒደካ ከም ዝነበርኩ ካብ ወላዲትካ እኮ ክንደየናይ ከይትሰምዖ፣ ምናልባት ከምቲ ኣሌክ ዝበሎ ካብ ካልእ ሰብ እንተሰሚዕካዮ ግን እንታይ ክትብል ትኸውን? እንድዒ፣ ኣነ እውን እንታይ ኢለ እየ ክምልሰልካ ኣይፈለጥኩን። ዝኾነ ይኹን ምስቓየ ግን ዘይተርፍ እዩ። መብጽዓ ትኹነኒ፣ ሓደ ኣዝዩ ብሱልን ሓያልን ሰብ ንኽትከውን ክጽዕር እየ። መቸም ብናይ ሓደ ግዜ ጌጋ" ንኹነታቱን ዘረብኡን ክትከታተል ዝጸንሐት ፍትሓዊት ብመንከሱ ኣቕንዕ ኣቢላ ናብኣ ከም ዝጥምት ገበረቶ። ኩነታቱ ዘበለ ኣደንገጻ። "ኣማነይ፣ ማዕረ ክንድኡ እባ ውሽጥኻ ኣይተእትዎ። ብሓቂ ደስ ዘብል ነገር ኣይኮነን፣ ግን ከኣ ክንዕርዮ ንኽእል ኢና። ኣነ ምስ ሓረቕኩኻ ከምኡ ከም ዝበልካ፣ ከምቲ ንኣሌክ ዓርክኻ ዝበልካዮ እውን ገና ኣብ ጥንሲ እንከሎ ናትካ ምዃኑ ንዓርክኻ ከም ዝተዛረብካ ክንሕብሮ ንኽእል ኢና። ደሓር ሙሉእ ብሙሉእ ንዓኻ ክመስል ምኽኣል እውን ኣብ ውሽጡ ዘጠራጥሮ ነገር ኣይክህሉን እዩ። ምናልባት ኣዕሚቑ እንተሓሲብዎ ማለት እየ። ከምቲ ዝበልካዮ ግን ኣዝዩ ገፊሕን ሰፊሕን ኣረዳድኣ ዘለዎ ጌርና እንተሃኒጽናዮ ከም ተራ ዕላል ክወስዶ እውን ይኽእል እዩ።" ብምባል ንኣማን ኣረጋግኣቶ እሞ ኣማን ሃደአ። ነቲ ዕድመ እናወሰኸን እናጎበዘን ዝኸይድ ዝነበረ ወዶም ሒዞም ድማ ተሓቋቐፉ። ሳምሶን እታ ን2 ዓመት መመላእታ ኣብ ሕቑፉ ዝነበረት መዝሙር ምስ ካልእ መንእሰይ ናብ ባሕሪ ክትኣቱ ምስ ረኣያ ከም ገለ ኾነ። ነቲ ኩነታት እውን ምቕባል ሰኣኖ። ነብሱ ረሰነ፣ ሕርቃኑ ገንፈሎ። ብሕጊ ዝፈትሓ መንእሰይ ድሌታ ክትገብር ከም ዝግባኣ እናፈለጠ ክንሱ ዘይርትዓውን ህልኻውን ስምዒት ወረሮ። ብማዕዶ ሙሉእ ቅርጻ ምስ ረኣየ ብፍላይ ዘይፈልጦ ስምዒት ቅንኢ ወረሮ። የማነ ጸጋሙ ቁሊሕ በለ። መህረሚ ዝኸውን ነገር ክርኢ እንደገና ጠመተ። ሓንሳብ ድንን ኢሉ ናብቲ ገማግም ባሕሪ ገጹ ሰጎመ። ብዓውታ ድማ ስም መዝሙር ጸውዐ። ኣብ ጥቓ ወዲ ገብረ በጺሓ ዝነበረት መዝሙር ቁሊሕ በለት። ወዲ ገብረ እውን ጠመተ። ኣብ ጸገም ከእትዎ ምዃኑ ኣይሰሓተን። ንመዝሙር ብምናት ኢዳ ሒዙ የማነ ጸጋም ከብላ ምስ ጀመረ ኣስናኑ ነኸሰ። ብዘየገድስ ናይ ዝሓለፈ ህይወት ነታ ከም ኣፍቃሪቱ ዝተቐበላን ዝተቐበለቶን ከምኡ ክገብራን ከፋጠጠላን ፈቓደኛ ኣይነበረን። ኣብ የማናይ ኢዱ ሓደ ነገር ዓሚኹ ከም ዘሎ እውን ተረድአ። ኣብ ርእሲ መዝሙር ገለ ነገር እንተገይሩ ከም ዘይገድፎ፣ ምስኡ ነገር እንተገይሩ ግን ክጻወሮ ምዃኑ ዮናስ ንነብሱ እመና። ከናፍሩ እናነኸሰ ኸዓ ናብቲ ባሕሪ ገጹ ጠመተ። "ንዓባ ሰብኣይ ኮይንካ ውሰዳ" ዝብል ፈኸራ ኣብ እዝኒ ወዲ ገብረ በጽሐ። ወዲ ገብረ ብጎቦ ዓይኑ እናጠመተ ስቕ በለ። ሳምሶን ክመጾ እሞ በቲ ኣብ ኢዱ ዓሚኽዎ ዝነበረ ድኹም ሑጻና ኣዒንቱ ደፊኑ ሕርቃኑ ከውፅኣሉ እዩ ሓሲቡ ነይሩ። ስቕታን ሸለልትነትን ዮናስ ግን ናብ ከምኡ ኣየብጽሖን። መዝሙር እውን ርእሳ እናነቕነቐት ብዘይ ዘረባ ዓይኒ ዓይኑ ትጥምቶ ነበረት። ድሕሪ ደቓይቕ ሳምሶን ክዝሕል ጀመረ። መዝሙር እውን ንኣእዳዋ ስሒባ ኣእጋራ ኣብቲ ማይ ኣእተወት። ቀጸለት እውን። ምስ ሙሉእ ክዳኑን ጫምኡን ዝነበረ ሳምሶን ካብቲ ዝነበሮ ክቕጽል ኣይከኣለን። መዝሙርን ዮናስን እናረሓቕዎ ምስ ከዱ ዓሚኽዎ ንዝነበረ የማናይ ኢዱ ፈነዎ እሞ እተን ኣብ ኢዱ ዝነበራ ሑጻ በነን በላ። ኣስናኑ ኣሐርቂሙ ገጹ መሊሱ ደው በለ። ኣብ ውሽጢ ባሕሪ ኣትዮም ክሕምብሱ እንከለዉ ክሪኦም ፈቓደኛ ኣይነበረን። "ሻርክ ተመሲሉ ውሽጢ ውሽጢ ከይመጸካ ተጠንቀቕ ኢኻ" ብምባል መዝሙር ሰሓቐት። "እዚ ዝገድፍ ኣይመስልኒ። ኣብ እዝኑ ቀሪብኪ ኸዓ ሕሹኽ ትብልየ ነርኪ። ምስጢር ድያ? ሽዑ ደኣ እንቋዕ ጥራይ ኣፍንጫ የደምሰሰኒ። እንታይ ይኽእልክዮ? እዚ ትሪኦ ኣብ ኩሉ እዩ ሰብኣይ። ኣብዚ ባሕሪ ድራር ዓሳ ከይገብረካ ኢለዮ" ምስ በለት ወዲ ገብረ ክሳብ ማይ ዝሰቲ ሰሓቐ። በዓል መዝሙርን ወዲ ገብረን ኣብ ማእከል እቶም ካብ ዝተፈላለዩ ከባቢታት ኤርትራን ወጻእን ብፍላይ ግን ካብ ውሽጢ ባጽዕ ክዘናግዑ ዝመጹ ይሕምብሱ። ሳምሶን ድማ ምስቲ ሕርቃኑን ሃሩርን ተደማሚሩ ጎረርኡ ቃዕቃዕ ስለ ዝበሎ ለስላሳ ኣዚዙ ንቐይሕ ባሕሪ ሕቑኡ ሂቡ ኣብቲ ኣዳራሽ ኮፍ ኢሉ ነበረ። ከምቲ ባህ ዝብሎም ክሳብ ዝደኽሙ ዝሓንበሱ ፍቑራት ኣብ መትከብዶም ንምግባር ነብሶም ብምጽራይ ማይ ተሓጺቦም ኣብ መኪና ኣተዉ። መዝሙር ብማዕዶ ናይ ሳምሶን መኪና ረኣየታ። ሳምሶን እውን ኣብ ውሽጣ ከም ዘሎ ኣረጋገጸት። ወዲ ገብረ በቲ ኩነታት ተገረመ። ክጥንቀቕ ከም ዘለዎ ድማ ሓሰበ። መዝሙር ኣዝያ ደኺማ ስለ ዝነበረት ቀልጢፋ ዳህላክ ሆቴል በጺሓ ከተዕርፍ ተሃወኸት። ድኻም ከም ዘለዋ ዘስተውዓለ ዮናስ ሞተር መኪና ኣተሲኡ ተበገሰ። ሳምሶን ከኣ ደድሕሪኦም ሰዓበ። ኣብ ፍርቂ መንገዲ ምስ በጽሑ ሳምሶን ነታ ሞዴል መኪንኡ ብፍጥነት ክመርሓ እንከሎ ዮናስ ብስቤኮ ይከታተሎ ነበረ። ኣብ ቴሌፎን መዝሙር ብዝሒ ደወል ጸንሐ። ዝበዝሕ ናይ ሉና መሓዛ እዩ። ብዘይካቲ ተቐባሊ ዘይረኸበ ደወል ካብ ሉና ዝተሰደ ናይ ጽሑፍ መልእኽቲ እውን ነበረ። "መዝሙረይ፣ በጃ ኽባ ተቐበልኒ፣ ሕማቕ ኣለኹ" ዝብል ጽሑፍ ምስ ኣንበበት መዝሙር ሰንበደት። ብቐጥታ ኸኣ ናብ ሉና ደወለት። "ሄሎ መዝሙረይ፣ ደሓን ዲኺ ደኣ ዘየልዓልክኒ?" "ሉነይ፣ ንስኺ ሻቒልክኒ እምበር ኣነስ ደሓን እየ። ገዲፈያ ርሒቐ ጸኒሐ። ደሓን ዲኺ ሉነይ?" "ኣቲ መዝሙረይ፣ ዓቕለይ ጽብብ ጽብብ ይብለኒ ኣሎ። እንታይ ከም ዝገብር ኣይተረድኣንን ዘሎ።" "ከምኡ እባ ኣይትኾኒ ሉና። ን2 ዓመት ዝሃነጽኩ ሓዳር ምሽ ተበታቲኑ። እንታይ ዶ ኢለ እየ? ብሕጂ ዝሓይሽ ይፈጥረለይ ኢለ ንኹሉ ክኢለ እዮ። ንስኺ ግዳ ናይ ሕጹነት ግዜ ጥራይ ከሲርኪ።" "ኣቲ መዝሙረይ፣ ናትኪ ደኣ ኣገባብ ተሓዊስዎ። ድሓር ምርጫኺ እንኮላ እዩ። እቲ ዘዕለልክኒ ዘለኪ ጽልኣት ሓጊዝኪ ይኸውን እዩ። ኣነስ እምበር ምስ ውዑይ ፍቕርን ባህግን እዩ ተኾሊፍኒ። ኣጆኺ ሉና ማዓረይ፣ ኩሉ ፈጣሪ ከመዓራርዮ እዩ። ሕጂ ብዛ ነፋሲት እንዳባሓጎይ ዘብጽሓኒ ሓደ ሰብ ስለ ዝረኸብኩ ነፋሲት እየ ዘለኹ። ጽባሕ ምሉእ መዓልቲ ብሓደ ክንውዕል ኢና። መዝሙር ሉና ኣብ ሕማቕ ኩነታት እንከላ ምስ ኣፍቃሪየይ ኣብ ወደባዊት ከተማ ምጽዋዕ ይዘናጋዕ ኣለኹ ክትብላ ኣይመረጸትን። ምስ መሓዛኣ ብቴሌፎን ከተዕልል ዝጸንሐት መዝሙር ዘይንቡር ኣመራርሓ መኪና ተዓዘበት። ናብ ዮናስ ጠመተት። ዮናስ መቐነት ክትገብር ሓበራ። ንየማናይን ጸጋማይን ስፔኪዮ እናተቖጻጸረ ፍጥነት ወሰኸ። መዝሙር ስለምንታይ ከምኡ ይገብር ምህላዉ ተረድኣ። ንሳ እውን ብድሕሪኦም መን ከም ዘሎ ኣስተውዓለት። ወይ ኣነ ቅርስስቲ፣ ንዓኻ ጥራይ ከይልክመካ እምበር ኣነስ ዕጫ እዩ ዝመስል ብምባል ኣዒንታ ማይ መዓጓ። ሳምሶን ናህሩ ይውስኽ። ክከታተሎ ዝጸንሐ ዮናስ ሳምሶን ኣብ ጥቕኡ ምስ በጽሐ ብፍጥነት መኪንኡ ካብ መስመር ኣውጽኣ። ሳምሶን ድማ ከም ንፋስ ተወንጪፉ ሓለፈ። ኣይኮነሉን እምበር ክገጭዎም እዩ ሓሲቡ ነይሩ። ዮናስ መኪንኡ ናብ መስመር እናእተወ ብጎቦ ዓይኑ ጠመታ። ሳምሶን ኣይትቕሰኑ ዝዓይነቱ ናይ ኢድ ምልክት ገይርሎም ብምኻዱ ንመዝሙር ተወሳኺ ራዕዲ ፈጠረላ። ዮናስ ድማ ኣነ ይገድድ ብዘመልክት ከናፍሩ እናነኸሰ መኪና ይመርሕ። እንደገና በቲ ኩነታት ግዲ ተገሪሙ ክርትም ኢሉ ሰሓቐ። ሳምሶን ግን ድሮ ካብ ጠመትኦም ተሰወረ። መዝሙር ነታ ጌና ህርመታ ዘይቀነሰት ልባ እናደገፈት፣ "ሓቅኻ፣ ንስኻ ሰሓቕ ተራኢካ ምሽ?" ብምባል ጠመተቶም። እቲ ዝገብሮ ዘሎ ቅቡል እዩ። ነቲ ሕጋዊ ድዩ ኣይኮነን ዝብል ምጉት እሞ ይጽንሓልና። ብስምዒት ክትሪኦ እንከለኻ ግን ከምኡ እዩ። ሓንሳብን ንሓዋሩን እኳ እዩ ዝኸስረኪ ዘሎ። እሞ ኸኣስ ንዓኺ ትመስል። እሞ ብወግዓዊ ዝተፈታሕኩ ሰብ እኳ እየ። ስምዒታውን ሓሳድን እዩ። እንታይ እሞ ክገብር? ኣነ ኸኣ ተጋግየ መስለኒ። ሓኒቐ ጨው ባሕሪ ከስትዮ ነይርኒ። ኣበይ ዝነበረ ልሕቲት እዩ በጃኺ? ሰብኣይ ክነብር ደኣ ጸሪፈልኪ እምበር። ብምባል እቲ ርጉእን መመዛዘንን ወዲ ገብረ ናብ መዝሙር ጠመተ። መዝሙር ብኣጻብዕታ ጌራ ክሳዱ እናደራረዘት፣ "ዮናሰይ፣ ተዓዊትልካ። ክትሃድእ፣ ክትልብም፣ ዓቕልኻ ፈትየዮ። ዮናሰይ፣ ኣነን ንስኻን ከምዚ የሕዋት ኮይኑ ይስምዓኒ ኣሎ። ጠባይናን ሓሳባትናን ይመሳሰል እዩ። ናይ መጻኢ ትምኒትና ክሰምር ከኣ ተስፋ ይገብር" ምስ በለት ዮናስ ፍሽኽ በለ። "ዋ፣ እንተ ደኣ ደይትምልሰለይ?" "ኣቲ መዝሙረይ፣ ብሓፈሻ ወላ ዝኽሪ ኮይኑ ይትረፍ፣ ከማኺ ቢለ ልበይ ዝኸፈትኩላ ጓል ከም ዘየላ ጥራይ ፍለጢ። ብዛዕባ ትማልን መጻእን ከይሓሰብኩ ሎሚ ኣፍቂረኪ ኣለኹ። ካብ ልበይ ኣፍቂረኪ። ልቢ ሕሉፍን መጻእን ኣይትፈልጥን እያ። ስቕ ኢላ እያ ተፍቅር። ሕጂ ብዙሕ ኣይክዛረበክን እየ። ልቢ ኩሉ ነገር እያ ትፈልጥ። ኩሉ ይስምዓ፣ ግን ኣይትዛረብን። በቃ፣ ብዛዕባ ጽባሕ ከምቲ ቀጻሊ ዝደጋግሞ ፈጣሪ ፍቕሪ ይፈልጥ" ብምባል ኣዕሚቑ ኣስተንፈሰ። "ውይ፣ ኣታ ንስኻስ ፍሉይ ኢኻ። ኣብ ውሽጠይ ዘሎ ክብሪ፣ ሓልዮት፣ ናፍቖት፣ ብዓቢኡ ኸኣ ፍቕሪ ብዘይተረፍ ንዓኻ ክህበካ እየ። ኣብ ውሽጠይ ዘሎ ጸጋ ጓሕጒሕካ ውሰዶ። ብዛዕባ ግዳማዊ ክፋል ኣካላተይ እሞ ኣይዛረብን እየ። ድሮ ኣብ ቁጽጽርካ ኣትዩ ኣሎ። በቃ ኩለንትነይ ንዓኻ ክወፍዮ እየ። ከም መሓዛኻ፣ ከም ማማኻ፣ ከም ኣደ ደቅኻ፣ ከም ኩሉ ክኾነልካ እየ። እዚ ዘጸለለኒ ቅርጺ ነብስኻ ከምኡ ኢሉ ክቕጽል ኣለዎ። እናኸሸንኩ ክከናኸኖ እየ። ሞራልካ፣ ሓቀኛን ቅኑዕን ባህሪኻ፣ ውሽጣዊ ንጽህናኻን ስነ ስርዓትካን ከይብለል እውን ክቃለስ እየ። ብኹሉ ኣብነታዊ ወዲ ኢኻ። ዳህላክ ሆቴል ኣይርስዓን እየ። ትማሊ ለይቲ ብፍሉይ ኢኻ ሓጒስካኒ። ኣብ ከምዚ ዓይነት ጥዑም ስምዒት ክኣቱ ሓሲበ ኣይፈልጥን እየ።" "ይኣክል፣ ይኣክል፣ ከይውድኣኪ ከኣ እባ ንኻልእ መዓልቲ ኮነና" ብምባል ጠጥዕሙ ክሰምዕ ዝጸንሐ ወዲ ገብረ ፍሽኽ በለ። "ከምኡ ይትበል፣ ኣብ ውሽጡ ዘሎ ስምዒት ክወጽእ ኣለዎ። ደሓር ከኣ 2 ዓመት ምሉእ እኮ ዳርጋ ኣይተዛረብኩን፣ ወላ ኣይገለጽኩን። ስለዚ ሕጂ ክትጽመመኒ ጥራይ እዩ ዘለካ" ብምባል መዝሙር ክትስሕቕ እናደለየት ናብ ዮናስ ጠመተት። ወዲ ገብረ ሰሓቐ። መዝሙር እውን ንሰሓቑ ብዓውታ ሰሓቓ ኣድመቐቶ። ክልቲኦም ፍቑራት ናብ መዕረፊኦም ዳህላክ ሆቴል ተመሊሶም ጉዳይ ምስሖምን ምሕጻቦምን ገበሩ። ዮናስ ኣብ መሕጸቢ ሰብነት ኣትዩ ነዊሕ ብምጽናሕ ነብሱ ኣዛነየ። መዝሙር እውን ብጊድኣ ከምኡ ገበረት። ድሕሪ 3 ወርሒ እዩ። ወዲ ገብረ ናብ መዝሙር ደው ኢሉ ብቐጥታ ገዛ ከም እትመጽእ ሓበራ። ግዴታ ምዃኑ ዝፈለጠት መዝሙር ኣብ ውሽጢ ሰዓታት ደበኽ በለት። ምኽንያት ክትፈልጥ ዘይምፍታና ወይ ድማ ብውልቃዊ ይኹን ስድራ ቤታዊ ስራሕ ከተመኽኒ ዘይምኽኣላ ዮናስ ኣድነቓ። ኩነታቱ ክትፈልጥ ምስ ሓተተት ፍሽኽ በለ። ግድን ምጽእ ስለ ዝበልኩኽስ በቃ ደበኽ። ዋዕ ዮናስ፣ ናይ ሎሚ ኣፍቃሪየይ ናይ ጽባሕ በዓል ቤተይ እናኣዘዘኒ ደኣ እንታይ ክጠራጠረሉ? ንስኻ ከምኡ ኣይምገበርካን። ደልየካ ክትብልንን ጥብ ክብልን ከምዛ ሓንቲ ምኾነት ነይራ ብምባል ስዕም ኣበላ። ኣዲኡ ወይዘሮ ቢዘን ሰዓት 11 ናይ ለይቲ ክትመጽእ ስለ ዝኾነት ኣብ ኤርፖርት ክቕበላ ምዃኑ፣ መዝሙር ድማ ገዛ ክትጸንሕ ከም ዘለዋ ሓበራ። መዝሙር ኣፋ ዓበሰት። ከምኡ ይከኣል ዶ ኣይከኣልን ንኽትሓስብ ሓንሳብ ስቕ በለት። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን፣ መበል 14 ክፋል ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 15 ክፋል እዩ ክኸውን። ከም ወትሩ ርእይቶኹም ኣብ ኮመንት ጸሓፉልና እናበልና ኢና ክንሰናበት። ሰላምን ጥዕናን ንኹላህኩም።